ደጋጊምኪ ድመቒ ከም ሓቂ። ዓቢን ወሊት። ካብዚ ዘለናዮ ተካል ህይወት፣ ካብ ብሪጋ ምሻን፣ ካብ ብሪጋ ማይ ምስታይ፣ ብሪጋ ምሕጻብን መዓስ ኮን ኢና ንገላገል? ኢድና ካብ ውሽጢ ስረና ኣውጺእና መዓስ ኢና ንቡር ኣካይዳ ንኸይድ? መዓስ ኢና ካብ ብፍርቂ ክውንና ምድቃስ ኣቋሪጽና ጥንቅልዒት ደቂስና እግርና ከም ልብና ነሳፍሕ? እዞም መዓስ ኢና ዝብሉ ብዙሓት ሕቶታት ከይተመለሱ፣ ንባሕሪ ሎሚ ዶ ጽባሕ ንኸይድ ኢልና ንጽበየሉ ኣብ ዝነበርና እዋን፣ እቲ ናይ ባሕርን ናይ ሳህራን ዝኸፈልኩሞ ስለ ዝተጠለምኩም ናይ ባሕሪ ዳግማይ ክትከፍሉ ኢኹም ተባሂልና። ብርግጽ ሓድሽ ዓመት ሓድሽ ነገር ሒዛትና መጺኣ። ዕለት 1 ናይ 2018 ሓድሽ ዓመት እያ ነይራ። እቲ ሒዝና ዝነበረ ማንዴላ ዝበሃል ወኪል ተኣልዩ፣ ተኽሊት ዝበሃል ሸይጣን ዝሳኩኡ ወኪል ተገይርልና። ሽዑ ተገሪምና። ኣብ ሊብያ ደኣ ሰብ እኳ ዝስይጥንስ ሰይጣን ደኣ እንታይ ክደግም እዩ ብምባል ትም ሕትም በልና። ንሱ እውን ከም ኩላቶም ሰምሰርቲ ናይ ቀልጢፍካ ምኽፋል ኣድቨርታይዝ ገበረልና። ቀልጢፉ ዝኸፈለ ዘጸቢ የብልናን በለና። ኣማራጺ ስለ ዘይነበረ ሓደ ሓደ ሰባት ክኸፍሉ ጀሚሮም። ከም ቃሉ ድማ ብቕልጡፍ ንባሕሪ ኣፋንይዎም። ካብ ዕለታት ሓደ መዓልቲ እምበኣር ካብ ክሽነ ናብ መኽዘን ድራር እናመላለስና ከለና፣ እቲ ዝበልዕሉ ሸሓነ ሒዘ ካብ ውሽጢ መኽዘን ውጽእ ምስ በልኩ፣ ሓደ ካብቶም ካቦ፣ "ኪዳነ ደልየካ ነይሩ" በለኒ። ስለ ዘይኣመንክዎ ስቕ ኢለ ናብ ክሽነ ኣተኹ። ከም እንደገና ኣብየል ዝበሃል ካቦ፣ "ነታ ኪዳነ ይደልየካ ኣሎ" ትብል ዘረባ ደገመለይ። ሽዑ ገለ ነገር ክስምዓኒ ጀመረ። እዚ ኣብየል ዝብልዎ ወዲ ሓደ ጸዋግ እዩ። ብዝኾነ ኣጋጣሚ ተዘራሪብና ኣይንፈልጥን ኢና። ስለዚ ክሕስወኒ ወይ ንጸወታ ኢሉ ከምኡ ከም ዘይብለኒ ርግጸኛ ኮንኩ። ኣብ ርእሰይ ብዙሕ ሕቶታት ተኣከቡ። እንታይ ደልዩኒ ይኸውን? ከይተረድኣንስ ገለ ነገር ፈጺመ ኣለኹ እናበልኩ ንውሽጠይ የጨነቕክዎ። ኣብቲ እዋን ኪዳነ ጸዊዕካ ማለት ዳርጋ ሓደ መራሕ ሃገር ከም ዝጸውዐካ እዩ ዝሕሰብ። ኪዳነ ኣብቲ ናይ ወሊት ገዛ ኣትዩ ስለ ዝነበረ፣ ንካቦ ኣፍቂደ ኣቲ ኣፍ ደገ ኮይነ ክጽበዮ ወሰንኩ። ተጸባዪ ምዃን ሕሱም እዩ። ትጽቢተይ ትጽቢት ወሊዱ፣ ተርባጸይ እንደገና ክገድድ ተሰምዐኒ። ድሕሪ ነዊሕ ትጽቢት፣ ካብ ናይ ወሊት ገዛ ማዕጾ ከፊቱ ዝወጽእ ሰብ ስለ ዝረኣኹ፣ ንሱ ክኾነለይ ተመነኹ። ንሱ ግን ኣይነበረን። ሽሻይ ዝበሃል ጸሊም ሃዝራጥ ወዲ እዩ ነይሩ። ናብ መኽዘን ብህዉኽ ስጉሙ ክኸይድ ስለ ዝረኣኽዎ፣ ክሳብ ኣብታ ድኳን ዝበጽሕ ብኣዒንተይ ኣሰነኽዎ። በቃ፣ እዚኣ እያ እታ ሓንቲ ዕድል። እንተ ተመሊሱ፣ ንኺዳነ እባ ጸውዐለይ ክብሎ እየ በልኩ። ከም ትምኒተይ ድማ፣ ካብ ድኳን ገለ ነገር ሒዙ ተመልሰ። ህርመት ልበይ ብመጠኑ ክቕንስ ተረድአኒ። ኣብ ጥቓይ ምስ በጽሐ፣ ካብ ዝነበርክዎ ብድድ ኢለ ናብኡ ብምቕራብ፣ "ሽሻይ!" ኢለ ጸዋዕክዎ። ዋላ እኳ እንተዘይመለሰለይ፣ ካብቲ ዝስጉሞ ዝነበረ ኣቋሪጹ ግን ደው በለ። ሽሻይ ኢለ ስሙ ዳግማይ ድሕሪ ምጽዋዕ፣ "ንኺዳነ ደኣ ዘይትጽውዐለይ?" በልክዎ። ሽሻይ ነታ ካብ ድኳን ዘምጽኣ ሽጋራ እናወልዐ፣ "ኦይ፣ ሕጂ ደኣ ደቂሱ እንድዩ?" ኢሉ ካባይ ዝኾነ መልሲ ከይተጸበየ ማዕጾ ከፊቱ ኣተወ። ዝገብሮ ነገር ስለ ዘይነበረንን እዋኑ እውን መስዩ ስለ ዝነበረ፣ ናብ ውሽጢ መኽዘን ክኣቱ ወሰንኩ። መደቀሲየይ ካብ ኣፍ ደገ ገዛይ ርሕቕቲ ብዘይምንባራ፣ እትው ኢለ ኮፍ ድሕሪ ምባል፣ ሕቖይ ናብ መንደቕ ኣጸጊዐ፣ ፍርቂ ነብሰይ ኮቦርታ ተኸዲነ፣ ሓኸፍ ሓኸፍ ኢለ፣ ሓኻኺነይ እናሓኸኩ ኣብ ዓሚቝ ሓሳባት ኣተኹ። እተን "ኪዳነ ይደልየካ ነይሩ፣ ኪዳነ ጸዊዕካ" ዝብላ ዘረባታት ከም ዋጋሕ ኣብ እዝነይ የጋውሓ። "ስማዕ እንዶ ዝዓርከይ፣ ኪዳነ ደኣ እንታይ ኢልካ?" ክብል ሓደ ዓርከይ ካብቲ ጠሊቐዮ ዝነበርኩ ሓሳብ ገላገለኒ። "ስቕ በል ደኣ ዝዓርከይ፣ እንታይ ከም ዝደለየኒ ንዓይ እውን ሕቶይ ኮይኑኒ ዘሎ" ድሕሪ ምባል፣ "እንታይ ኮን ደልዩኒ ይኸውን?" ተገምጢለ ሓተትክዎ። "ቁሩብ ደንጉዩ ኮይኑ እምበር፣ ብጽቡቕ ነገር እዩ ዝደልየካ ዝህሉ" ኢሉ ንዝነበረኒ ወጥሪ ብመጠኑ ኣፍኮሰለይ። እዋን ድቃስ ብምንባሩ፣ እቲ መኽዘን ፍጹም ጸጥታ ሰፈኖ። ብዘይካ ሓደ ክልተ ካልእ ኩሉ ሰብ ደቂሱ ነበረ። ኣነ እውን ክድቅስ ስለ ዝነበረኒ ክልተ ኣእዳወይ ናብ ውሽጢ ስረይ ኣእትየ እናሓኾኽኩ በጥ በልኩ። ኣብ ሊብያ ሓደ ባህሊ ኣሎ፣ ንሱ ኸኣ ምሕኻኽ እዩ። ዘይትሓክኽ እንተኾንካ ካብ ባህሊ ከም ዝወጻኻ ወይ ክብሪ ባህሊ ከም ዝገሃስካ እዩ ዝቑጸር። መዓስ ወጊሑ ከይተረድኣኒ፣ "ቁርሲ ቁርሲ!" ኢሉ ማዕጾ ገምገም ኣበለ እቲ መጋባይ። እቶም ኣቐዲሞም ዝትንስኡ ነናብ መኣዶም፣ እቶም ደቂስና ዝጸናሕና ድማ ገጽና ክንሕጸብ ናብ ሽቓቕ ወረር ወረር በልና። ኩሉ ሰብ ድማ ኣኣብ መኣዱ ከቢቡ ነቲ ብዙሕ ስልሲ ዘይብሉ ማኮረኒ ይጽበ ነበረ። ብድሕርዚ ኩሉ ሰብ በሊዑ ማይ ሰትዩ ኣብ ዕለታዊ ንጥፈታቱ ተጸምደ። ዝሓክኽ ይሓክኽ፣ ዝቖምል ይቖምል፣ ዘዕልል ከኣ የዕልል። "ትማል ደኣ ረኺብካዮ ዶ ንኺዳነ?" ሓተተኒ እቲ ኣብ ኣፍ ደገ ኮይኑ ንኽጽበዮ ፍቓድ ዝሃበኒ ካቦ። "ኣይረኸብክዎን። ክጽበዮ ኣምስየ ግን ኣይመጸን። ደሓር ምስ ቆረስኩ ዶ ክኸዶ?" በልክዎ። "ሕራይ፣ ግን ከይትድንጒ፣ ኣብ ፍርቂ ሰዓት ትምለስ" ብምባል ገደብ ግዜ ገበረለይ። ኣነ ድማ እንታይ ዶ ክገብር እየ? ዘይንታይ ከም ደለየኒ ምሕታት እዩ። ፍርቂ ሰዓት ከማን በዚሑ ኢለ ምላሽ ከይተጸበኹ ናብ ክሽነ ኣተኹ። ኩሉ ሰብ በሊዑ ስለ ዝወደአ፣ ንሕና እቶም ናይ መኣዲ መጋቦን ስለ ዝተረፍና፣ መጋባይ ነቲ ግቡእና ሂቡ ኣፋነወና። ከም ሰብና በሊዕና ኣብ ዕለታዊ ዕዮና ተጸመድና። ዕለታዊ ዕዮና እንተበልኩ፣ ዝዕየ ዘለና ከይመስለኩም፣ ንዘለና ሰሓ ናይ ሓኻኺን ክንገትእ ንሓኮ ምሕኻኽ ኢና ከም ዕዮ ንወስዶ። ፍርቂ መዓልቲ ምስ ኮነ፣ ኪዳነ ንምንታይ ደልዩኒ ክፈልጥ ፍቓድ ሓቲተ ካብ ካንሸሎ መኽዘነይ ወጻእኩ። ኪዳነ ስለ ዝጸውዐኒ ጥራይ ቀልጢፎም ክሰዱኒ እዮም ድርኺት ነይርዎም። ካልእ ተራ ሰብ ጸዊዕኒ እንተዝነብር፣ ብዘይ ዝኾነ ሰረብ ኣይምሰደዱንን። ዕድለይ ጽቢቑ፣ ኪዳነ ካብ ገዝኡ ቁሩብ ርሕቕ ኢሉ ምስ ሳልሳይ ርእሱ ኮፍ ኢሉ ነበረ። እቶም ሰባት ኖርማል ሰባት ስለ ዘይነበሩ፣ ምስኦም ከለኹ ክዛረብ ኣይደለኹን። ወሊድን እቲ ንባሕሪ ዝሰድድ ሊብያዊን እዮም ነይሮም። ዝብኢ ክሳብ ደልዎ ሕንክስ ከም ዝበሃል ክሳብ ዝሰልጠኒ፣ ኣብ ኣፍ ደገ ናይ ኪዳነ ድኳን ሓንከስከስ በልኩ። ብዙሕ ከይደንጎዩ፣ ካብቲ ኮፍ ኢሎሞ ዝነበሩ ተንሲኦም ናይ ወሊድ ገዛ ሸነኽ ብዝብል ስጉሚ ጉዕዞኦም ጀመሩ። ኣነ ድማ ነታ ዝተረኽበት ዕድል ክጥቀመላ ስጉመይ ኣቐልጢፈ ኣርከብክዎም። ኪዳነ ብብዝሒ ቴሌፎን ይደዋወል ስለ ዝነበረ፣ ኣብታ ቴሌፎን ዘቋረጸላ ብሸነኹ ኮይነ፣ "ዓምና!" በልክዎ፣ ንምንታይ ይደልየኒ ከም ዝነበረ ክፈልጥ። "ኣቤት" ዝብል ድምጺ እናተጸበኹ፣ "በጃኻ እስኪ ርሓቐለይ፣ በዚ ደንጎላ ገይረ ፍግም ከየብለካ" በለኒ። ብርግጽ ካብ ዝሓደርክዎ ከፍአኒ። መልሱ ብጽፍዒት ዝሃረመኒ ኮይኑ ተሰምዐኒ። ካባይ ቁሩብ ፍንትት ምስ በለ ድማ፣ ነቲ ኣብቲ ኣፍ ደገ መኽዘን ዝነበረ ካቦ፣ "እንካ መን ኢኻ? ኣብኡ እስከ ጽንሓዮ" በሎ። እቲ ወዲ፣ "ንዓ በል ኣብዚ ጽንሓዮ" ኢሉ ናብ ውሽጢ ካንሸሎ ኣእተወኒ። ሽዑ ብርግጽ እቲ ዝበለኒ ዘረባ ክሳብ ክንደይ ኣሕሚሙኒ ምንባሩ መግለጺ ኣይረኽበሉን እየ። ሕጂ ክሓስቦ ከለኹ፣ ንምንታይ ስቕ ኢለ ኣትየ? ኣነ እኮ ናይ ኪዳነ ኣይኮንኩን፣ ናይ ተኽሊት ሸይጣን እየ ዘይበልክዎም እናበልኩ እየ ብሓሳብ ዝዕዘር። ኣብ ካንሸሎ ኣትየ እውን ስቕ ኣይበልኩን። እቲ ናይ ውሽጢ መኽዘን ካቦ ኣብ ኣፍ ደገ ስለ ዝነበረ፣ መን እየ እንታይ እየ ከይሓተተ ናብ ውሽጢ መኽዘን ኣእተወኒ። ልዕሊ 1000 ሰብ ዝኸውን ተዓዘብኩ። ብምልእታ እታ መኽዘን ብዓይነይ ኮለልክዋ። ምግራመይ ድማ ወዳእኩ። ነታ ናብ ውሽጢ መእተዊ ዝነበረት ኣስካላ ብህድኣት ወረድክዋ። ሽዑ ምስቶም ቴሌፎን ዘደዋውሉ ዝነበሩ ተጸጊዐ ኮፍ በልኩ። ንዕኦም ጋሻ ብምንባረይ ብዙሕ ተሓተቱኒ። ኣነ ግን እንትርፎ ንዕኦም ንዓይ ዝኸውን መልሲ እውን ኣይነበረንን። ዓው ኢልካ ዘይብከዮ ሞት ሕጹይ። ንሓደ ካብቶም ቴሌፎን ዘደዋውሉ ኩሉ እቲ ዘጋጠመኒ ምስ ኣዕለልክዎ፣ "እዋእ፣ እሞ ስለምንታይ ናብዚ ዝኣቱ? ስለምንታይ ናብዚ ኣቲኻ? ኣቐዲምካ እቲ ጉዳይ ዘይትነግሮም? እንታይ ዓይነት ኣጋጣሚ እዩ?" ብምባል በቲ ኩነታት ተገረመ። ምግራሙ ኣይገረመንን። እንተዘይግረም ነይሩ ጥራይ እየ ክግረም ዝኽእል። ንኹነታተይ ብዝግባእ ስለ ዝተረድኦ ክሕግዘኒ ብዙሕ ጸዓረ። ዓረብ ስለ ዝኽእል ድማ ነቲ መሳርሕቲ ኪዳነ ዝኾነ ሱዳናዊ ክነግረለይ ምዃኑ ነገረኒ። ይስለጥ ኣይስለጥ ቁሩብ ክፈኹሰኒ ተፈለጠኒ። እንታይ እሞ፣ ከምዚ ሓደ ደብተራ ዝኣሰራ ካልእ ደብተራ ዘይፈትሓ፣ ናቱ ምላሽ እውን፣ "ኪዳነ ዘእተወካ ኪዳነ እዩ ዘውጽኣካ" በለኒ። ኣብ ናይ ሊብያ ጻንሖተይ ከምዚ ኢለ ዓቕለይ ጸቢብኒ ኣይፈልጥን። ዓለም ከም ኣፍ ዕንቁ ዝኾነት ኮይኑ ተሰምዐኒ። ዝገብሮ ነገር ስለ ዘይነበረኒ፣ ናብቶም ናይ ሳህራ መማጽእተይ ግን ነቲ ናትና መኽዘን ስለ ዘይፈልጥዎ፣ ናብ ናይ ኪዳነ መኽዘን ዝሃደሙ ክልተ ዓበይቲ ሰብኡት ከድኩ። ንሳቶም ርእይ ምስ ኣበሉኒ፣ ሃዲመ ናብ መኽዘን ኪዳነ ዝመጻኹ ይመሲልዎም ነይሩ። ንዕላልና ክኾነና ድማ ብኸመይ ከም ዝመጻኹ ክሓቱኒ ጀመሩ። ነቲ ፍጹም እርይ ቁጽር ኣቢለ ነገርኩዎም። "እሞ ንባሕሪ ክሰደካ ደልዩ" በሉኒ። ነዳይ ናይ ልቡ ይሓልም። ከምዚኣ ጌርካ እሞ ንሓደ ክፈሊ ትብሎ እምበር፣ ንባሕሪ ንእትሰዶ ሰብ ትገብሮ ግብሪ ኣይኮነን በልኩ ብውሽጠይ። ኣብ ከምዚ ህሞት እንከለና፣ እቲ ኣብ ሊብያ ዝረገመ ካቦ ዝበሃል ወዲ ፎሊና ክንሱ ግን፣ ወዲ ባረንቱ ትብል ሳጓ ዝፍለጥ ወዲ፣ ካርትሽ እናውዘዘ ናባይ ድሕሪ ምቕራብ፣ ኣብ ድሕረይ ደው በለ። ብድሕርዚ በቲ ጫፍ ናይ ካርቱሽ ትንክፍ ኣቢሉ ኣንፈተይ ናብኡ ክገብር ነገረኒ። "ንዓ በል፣ መደቀሲኻ ክትሕዘካ ድማ" በለኒ። ዓለም መሊሳ ጸበበት። ብዛዕባ ዝሃድመሉ መንገዲ እውን ክሓስብ ጀመርኩ። እቶም ምሳይ ዝነበሩ ክልተ ዓበይቲ ሰብኡት፣ "መታን መንጸፍ መኽደኒ ክረክብሲ ኣብዚ ምሳና ኹን፣ ኣብዚ ምሳና ጸግዕ ኣቢልና ቦታ ሂብናዮ ኣለና" በልዎ። በቲ ዘረባ ስለ ዝተሰማምዐ፣ ነቶም ሰባት ተጸግዑሉ ኢሉ ሂበዮ መበሊ እትኾነ ንእሽተይ ቦታ ኣትሒዙ፣ ንገሊኦም እናተናጠረ፣ ንገሊኦም እናዳገጸ ካባና ረሓቐ። ጉዳየይ ረጊኤ ኮፍ ከብለኒ ስለ ዘይከኣለ፣ ጌጋ ይኽልኣለይ፣ ሰሎሙን ሶሌ ዝበሃል ናይ ኪዳን ኮድ ዝህብ ኣብ ኣፍ ደገ ኮፍ ኢሉ ወረቓቕቲ ክገናጽል ስለ ዝረኣኽዎ፣ እታ ጉዳይ ንሱ ዝፈትሓ ኮይኑ ስለ ዝተሰምዐኒ ናብኡ ከድኩ። በይኑ ስለ ዝነበረ ብናጽነት ክዛረቦ ምቹእነት ፈጠረለይ። ኣብ ጥቕኡ ቀሪበ፣ "ሰላም ሰልየ" ኢለ ጸዋዕኽዎ። "ኣቤት" በለኒ ካብቲ ዝገንጸሎ ዝነበረ ወረቐት ገጹ ከየልዓለ። ኢለ ቃላተይ ድሕሪ ምዕርራይ፣ ንኹሉ እቲ ዘጋጠመኒ ነገር ንኺዳነ ክነግረለይ ተማሕጸንክዎ። ዘረባይ ምስ ወዳእኹ፣ "ክትከፍል ኢኻ" በለኒ። ብስንባደ ዝኾንክዎ ሕጂ ብቓላት ክገልጾ ኣይክእልን። ምስንባደይ ዝተረድኦ ሰልየ ፍሽኽ ድሕሪ ምባል፣ "ከዛርበካ ኢለ እታ" ብምባል ንፈለማ ግዜ ክሳዱ ኣቕኒዑ ጠመተኒ። "ሕጂ ግን ኪዳነ ወጺኡ ስለ ዘሎ፣ ደሓር ምስ መጸ ክነግረካ እየ። ረጊእኻ ኮፍ በል" ኢሉ ርግኣተይ መለሰለይ። ብመጠኑ ሰላም ክስምዐኒ ጀመረ። ዳግማይ ናብቶም ሰብኡት ተመለስኩ። ኮፍ ክብለላ ዝኽእል ቦታ እውን እታ ብወዲ ባረንቱ ዝተዋሃበትኒ እያ። ነዊሕ ኮፍ ከይበልኩ፣ ጠቓዕ ጠቓዕ ዝብል ድምጺ ሰማዕኩ። እቲ እዋን ኣመና መስዩ ስለ ዘይነበረ፣ ዝኾነ ዝመሓላለፍ ሓበሬታ ዘሎ መሰለኒ። ይኹን እምበር፣ እታ ጠቓዒት ናይ ጸሎት ምዃና እቶም ምሳይ ዝነበሩ ነገሩኒ። ኩሉ ሰብ ድማ ገሊኡ እቲ ዝነጸፎ፣ ገሊኡ እቲ ዝኽደኖ ተኸዲኑ ናብቲ ጸሎት ዝግበሮ ቦታ ወረር ወረር በለ። ንሕና ግን ኣብ ጥቕኡ ስለ ዝነበርና ኣንፈትና ጥራይ ኢና ቀይርና ደው ኢልና። ብሓባር ብስሙር እዝግትዮ ብኽብ ዝበለ ድምጺ ሽግርና ናብቲ ፈታሒ ኩሉ ዝኾነ ኣምላኽ ለኣኽና። ካልኦት ሰባት ምናልባት ኣብታ ሽዓ ግዜ ንሓንቲ ነገር ይጽልዩ ይነብሩ። ካብ ሊብያ ብሰላም ኣውጽኣና። ንዓይ ግን ክልተ ጸሎት እዩ ነይሩኒ። ሓደ ካብዚ ዘለኽዎ ገፊሕ ክንሳ ንዓይ ግን ኣመና ዝጸበበትኒ ገዛ። ካልኣይ ድማ ካብቲ ብዙሕ ኣዋርሕ ተቐሚጠያ ዘለኹ ሊብያ መዋጽኦ ፍጠረለይ ኢለ ካብ ልበይ ለመንኩ። ድሕሪ ጸሎት ግዜ ድራር ኣኸለ። ትርግታ ልበይ ካብ ንቡር ንላዕሊ ክትሃርም ተረድአኒ። ኣብ ናይ ኪዳነ መኽዘን ምስ ብዙሕ ሰብ በብእብረ እዮም ዝድረሩ። በቲ ሓደ ሸነኽ ዘለዉ ኣቐዲሞም ይበልዑ፣ ብድሕሪኦም ከኣ እቶም ዝተረፉ። ኣብ ግዜ ድራር ደው ምስ ትብል ኣብ ዝባንካ ካርቱሽ ዝዓልብ። ኣነ ሽዑ ዕርበት ጸሓይ ንምርግጋጽ ብጩራታት ፍንስትራ ከረጋግጽ የማን ጸጋም እናማዕደኹ፣ ሃንደበት ሰልየ፣ "ኣበይ ኣለኻ እታ ቆልዓ? ንዓ እስከ!" በለኒ። ነቶም ምሳይ ዝነበሩ ቻው ከይበልኩ ብድድ ኢለ ከምዛ ማይ ኣብ ቅድሚኡ ጥብ በልኩ። ናብቲ ናይ ኪዳነ ገዛ መሪሕኒ ብምኻድ ከፊቱ ኣእተወኒ። ኣብዚ ቦታ ከምኡ ዓይነት ገዛ ንፈለማ ግዜ ይርኢ ስለ ዝነበርኩ፣ ኣነ ምስ ሓኻኺነይ ንፈለማ እዋን ካብ ረሃጽ ወጻኢ ንቡር ጨና ሸተትኩ። ኪዳነ ኮፍ ኢሉ ጸንሓኒ። ርእይ ምስ ኣበለኒ፣ "ዓንተቦ ደኣ ንስኻ ዘይመሰልካኒ? ካብቶም ናተይ እንድዩ መሲልኒ። ታዲኦም ኮይኖም እዮም ሓሪቐ ከለኹ ዝዛረቡኒ ኢለ ከምኡ ገይረካ። ንስኻ ኸኣ ክትነግረኒ ነይርካ" ብምባል ካዕካዕ ኢሉ ሰሓቐ። ሰሓቑ ድሕሪ ምቁራጽ፣ "ብዝኾነ ከመይ ኣለኻ?" በለኒ። "ደሓን እየ" መለስኩሉ ሓኸፍ ሓኸፍ እናበልኩ። "እገለ ዝበሃል ወዲ ዓዲ ገለ እዩ ርኸቦ ኢልኒ" ብምባል ንምንታይ ከም ዝደለየኒ ክነግረኒ ጀመረ። እቲ ንዓይ ዘመደይን እቲ ንኺዳነ ዘመዱን ስለ ዝፋለጡ እዩ ብመንገዱ ገይሩ ክሕግዘኒ ክኢሉ። እቲ ጉዳይ ከም ዝሰንሰለት ዓይነት እያ። ኣብ ርእሰይ ካልእ ሓሳብ የካውን ስለ ዝነበርኩ፣ እቲ መንዶ መንዶ እናበለ ዝዛረቦ ዝነበረ ዛዕባ ፍረ ነገሩ ክሕዞ ኣይከኣልኩን። "ንሶም እዮም ክሕግዘካ ከም ዘለኒ ነጊሮሙኒ" ብምባል ካብ ናይ ድሕሪት ጅቡኡ ገንዘብ ኣውጺኡ ሃበኒ። "ዝኾነ እንተደሊኻ ምጻኒ፣ ሕጂ ግን ከይመስየካ" ኢሉ ተፋነወኒ። እታ "ዝኾነ እንተደሊኻ ምጸኒ" ትብል ዘረባኡ ከም ኣርእስቲ ኣብ ርእሰይ ደሚቓ ተጻሕፈት። ሕጂኸ እንታይ ክደግም በልኩ ብውሽጠይ። ካብ ኮፍ ኢለዮ ዝነበርኩ ድሕሪ ምትንሳእ፣ ማዕጾ ከፊተ ብጉያ ክሳብ ኣፍ ደገ ናትና መኽዘን ጎየኹ። ከም ዝተፈትሐ ኩርኩር ነጻነተይ ኣዊጀ ነበርኩ። ነተን ዝሃበኒ ገንዘብ ክንደይ ምዃነን ክፈልጥ፣ ኣብታ ብደገ ዝነበረት ናትና ሽቓቕ ኮይነ ቆጸርክወን። 200 ዲናር ነበራ። ማዕጾ ከፊተ ናብ መኽዘንና ኣተኹ። እታ ፍርቂ ሰዓት ዝሃበኒ ካቦ፣ "ካብቲ ዝሃብኩኻ ግዜ ኣመና ደንጒኻ" ብምባል ኣሻፈረ በለ። "ንስኻ ኸኣ ግደፈኒ፣ ዝወዓልክዎ ባዕለይ እየ ዝፈልጦ" ኢለ ናብ መደቀሲተይ ብምሕላፍ ረፋዕ ኢለ ኮፍ በልኩ። ሽዑ ካብ ማሙቕ ውሽጠይ ናይ ብሓቂ ኣስተንፈስኩ። እቲ ምሳይ ዝወዓለ ሕልኽልኽ ነገር ምስ እስትንፋሰይ ኡፍ ኢለ ኣውጻእክዎ። ንሓሳብን ዘጋጠመንን ኣተሓማዚቖዮም። ክሓስብ ዝወዓልኩን ዘጋጠመንን ክልተ ጫፋት ኮይኖምኒ። ድሕሪ ዝተወሰነ መዓልታት ንባሕሪ ስለ ዝሰለጠኒ፣ እተን ብዙሕ ዋጋ ዘኽፈላኒ ገንዘብ ከይጠዓምኩለን ነቶም ኣብኡ ዝተረፉ ጀምዓይ ገዲፍኩሎም። ንባሕሪ ድማ ተበገስኩ። ካልኣይ ክፋል። ንባሕሪ ክንብገስ ከለና፣ ብመሰረት እቲ ሒዝናዮ ዝነበርና ኮድ ኣስማትና እናጸውዑ ኣውጽኡና። እቶም ክትከዱ ኢኹም ዝተባሃልና፣ ካብቶም መኽዘን ወጺና ኣብ ሓደ ገዛ ኮይንና ክንጽበ ነገሩና። እቲ ናይ ነዊሕ ትጽቢተይ ተመሊሱ። ብዛዕባ ኣብ ኤውሮጳ ምስ ኣተኹ ዝገብሮም ነገራት ብስእሊ ኣእምሮይ ክስእል ጀመርኩ። ብዘይ ዝኾነ መሰናኽል ስግር ንብል መሲሉኒ። ነቲ ናይ ሽዑ ኣነ ኣብ ሎሚ ኮይነ ይስሕቆ ኣለኹ። መሬት ምስ ጸልመተ፣ ብግምት ከባቢ ሰዓት 9 ኣቢሉ ምስ ኮነ፣ እታ ትወስደና ሎሪ መጸት። ሓደ ኣብ ታሕቲ ኮይኑ ኣስማትና ዝጽውዕ፣ ካልእ ድማ ኣብ ላዕሊ ኮይኑ እናሰርዐ ክጽዕኑና ጀመሩ። ኣጸዓዕናና ግን ከምዚ ንብረት ዝጽዕኑና ዘለዉ መሰሉ። እንታይ ዓይነት ኣጸዓዕና እዩ ወደይ? ንቡር ዘይብሉ። እቲ ምሳይ ከም ዕንጨይቲ ተጨፍጪፉ ዝነበረ ወዲ ከማርር ምስ ሰማዕክዎ፣ "ስቕ ኢልካ ጥራይ ተቐበል፣ ዘበነ ገበል እዩ እኮ፣ ኣብ ሊብያ ደኣ እንታይ ንቡር ኣሎ?" ኢለ ነገራት ክቕበሎም ከም ዘለዎ ነገርክዎ። ንኹላትና ጽዒኖም ምስ ወድኡ፣ ዝኾነ ሰብ ከይርእየና ብምባል ብላዕሊ ቴንዳ ሸፈኑና። ነዚኣ ግን ብዘይ ዘረባ ተቐበልናያ። እቲ ምቕባልን ዘይምቕባልን ግን በብውሽጥና ምስ ነብስና እዩ እምበር፣ ኣብ ሊብያ ዝተባህለካ ስማዕ፣ ዝተዋሃበካ ብላዕ ኢኻ ትበሃል። ካልኦት እውን ኣብ ክንዲ ቴንዳ ኣብ ልዕሊኦም ብልኮቲ ጸፍጺፎም ስለ ዝጥቀሙሲ፣ እዛ ቴንዳ ክንቅበላ ግድነት ኮነና። ብድሕሪ እዚ ቁሩብ ጸኒሕና ተበገስና። ንኸይድ ከም ዘለና እምበር፣ በየን ንኸይድ ኣለና፣ ብኸተማ ዲና ብበረኻ ንፈልጥ ኣይነበርናን። በጺሕኹም ኢሎም ደው ከብልዋ ጥራይ ኢና ክንጽበ። ከባቢ ፍርቂ ለይቲ ኣብቲ ገምገም ባሕሪ በጻሕና። ካብቲ ከም ሳርዲን ተኸርዲንናዮ ዝነበርና ስለ ዝተጋለገልና ተመስገን በልና። ብድሕሪ እዚ ኣብ ዘይተወድአ ገዛውቲ ኣእትዮም፣ ክንዛረብ ኮነ ብፍኒስትራ ክንቅልቀል ከም ዘይብልና ኣጠንቂቖምና ከዱ። ነዊሕ ግዜ ዝተጸበናዮ ስለ ዝነበረ፣ ንሓድሕድና ክንጥንቀቕን ንውሕስነትና ክንብል ካብ ኩሉ ክንቁጠብን ተረዳዳእና። ድኻም ስለ ዝነበረና፣ ከይደንጎና ኣኣብ ዘለናዮ ግምስስ በልና። ንጽባሒቱ፣ እቲ ንሰማያት ቀዲዱ ጩራታት ናባና ገቲራ ዝነበረት ጸሓያ መሬት ከም ዝወግሐ በሲራትና። ኩላትና ብድድ ብድድ ብምባል ብዓይንና ብምንቅስቓስ ኣፍናን ሰላምታን ተለዋወጥና። እታ ዝነበርናያ ቦታ መጽለሊ ስለ ዘይነበራ ጸሓይ ሕርሕራይ ገይራ ለብለበትና። ካብቲ ዝነበርናዮ ክሳድካ ምጥጥ ኣቢልካ ባሕሪ ንርእዮ ነይርና። ሎሚ እባ እንተዝወስዱና እናበልና ህንጡይነትና ሰማይ ዓረገ። ዝኾነ ዝተፈጥረ ሓድሽ ነገር ኣይነበረን። ካብቲ ዝነበርናዮ ከይወጻእና ጸሓይ ዓረበት። ኣብኡ ውዒልና ኣብኡ ክንሓድር ተገደድና። ፍርቂ ለይቲ ምስ ኮነ ግን ካብቲ ዝነበርናዮ ፍርስራስ ገዛ ወጺኦም ኣብ ሓደ ብምስራዕ ብናእሽቱ መኻይን ክወስዱና ጀመሩ። እቲ ቦታ ቃልዕ ስለ ዝነበረ ንውሕስነትና ክብሉ እዮም ዝቕይሩልና ነይሮም። ኣብ ሓደ ገዛ ንኹላህና ጠርኒፎም ኣእተዉና። እቲ ዝኣተናዮ ገዛ እውን ጥዑይ እኳ እንተዘይነበረ መጽለሊ ስለ ዝነበሮ ግን ካብቲ ዝነበርናዮ ኣጸቢቑ ሓይሽ። ነተን ዝነበራና መንጸፍን መኽደንን ዝኾነ ኣንሶላ ከነካውን በብጀምዓና ተጠርነፍና። እቶም ምሳይ ዝነበሩ መማጽእቲ ኣብቲ መኽዘን ከለና እውን ጀምዓ ስለ ዝነበርና ዳግማይ ካልእ ጀምዓ ንፈጥረሉ ኩነታት ኣይነበረን። ሓንቲ ውስንቲ በታ ብምሓዝ ሓንቲ ኣንሶላ ኣንጺፍና ነታ ሓንቲ ድማ ተኸደንናያ። ሃንደበት ይትባረኽ ቻኩር ሸይነ ክመጽእ እየ በለና። ኣበይ ኣምሲኻ ኢኻ ሕጂ ትኸይድ? በል ሰብ ከይትረግጽ እሞ ኣውያት ከይድርጉሑ ኢልና ምስ ሚኪኤለ ሕሹኽሹኽ ክንብል ገዲፍና ኸደ። ናብ ሽቓቕ ብሃሰሰ ለባም ኢኻ ትኸይድ። ኣብቲ ገዛ ድምጺ ኣይፍቀድን እዩ። ሃንደበት ድማ ብርቱዕ ድምጺ ስለ ዝሰማዕና፣ ርኢኻ እዚ ደንባር ቻኩር እኮ ሰብ ረጊጹ በልክዎ ንሚኪኤለ ብትሑት ድምጺ። ዘረባና ከይወዳእና ግን እናሰሓቐ ህሩግ በለና። እሂታ ቻኩር ደሓን ዲኻ? እዚ ድምጺ ደኣ ናይ ምንታይ እዩ? በልናዮ ክልቲና ብሓባር። ኣብ ርእሲ ሰብ እንድየ ሸይነ በለና ድምጹ ኣትሒቱ። ሽቓቕ ስኢንካዮ ማለት ድዩ? በልክዎ ብምግራም። ኖ፣ ኣብኡ እምበር ሓደ ሰብ ኮፍ ኢሉ ክሸይን ጸኒሕኒ። ኣነ ኸኣ ሰብ ዘሎ ስለ ዘይመሰለኒ ኣብ ርእሱ ሸይነሉ። ልበይ እኮ ኣምሊቑኒ ወድዛ ርግምቲ ብምባል ቻኩር ዘገጠሞ ኣዕለለና። ኣነን ሚኪኤለን ብሓባር ሰሓቕና። ኣነ እንታይ ኮይነ ስሒቐ እንድዒ፣ ሚካ ዓርከይ ግን ክፉእ ነገር ኣዝዩ እዩ ዘስሕቖ። መን እዩ ኸ እቲ ሰብ? ሓተትክዎ። ዓሊ ክብል መለሰለይ ኣንሶላ እናተኸድነ። ንዕኡስ ብኻ ሓሪእኻሉ ወሰኽኩላ ኣነ ኸኣኒ። ቻኩር ዓው ኢሉ ሰሓቐ። ድምጺ ሰሓቕና ስለ ዝበርትዐ እቶም መዳቕስትና ብናይ ቤት ማእሰርቲ ምልክት ማእኸልን ዓባይ ዓባይቶም ኣጻብዕቶም ገይሮም ብዝፍጠር ድምጺ ገይሮም ስቕ ክንብል ሓበሩና። ዓሊ ኣብ መኽዘን ናይ ሽቓቕ ስለ ዝነብር ምሻን ይኹን ምሕጻብ ይኸልኣና ስለ ዝነበረ እየ ብኻ ሓርኢ ወሲኽካሉ ዝበልክዎ። ኣብቲ ገዛ ሳልስቲ ገበርና። ብስቕ በሉ ሽሽ ዝብል ልብና ጠፊእና። ሃንደበት ሓደ መዓልቲ ኩሉ ሰብ ኣብ ዓሚቕ ድቃስ እንከሎ ክንብገስ ምዃንና ተነገረና። ኣቡነ ተኽለ ኣብ ወርሒ እዩ ነይሩ። ኩሉ ሰብ ኣብ ሸበድበድ ተጸሚዱ ከሎ ኣነን ጀምዓይን ግን ኣብቲ መደቀሲና ኮይንና ላዕሊ ታሕቲ ናይቲ ሰብ ብስቕታ ንዕዘብ ነበርና። ኣብ ውሽጥና ግን ገለ ነካውኖ ላዕሊ ታሕትስ ነይሩ እዩ። ብድሕሪ እዚ ብቐስታ ክንወጽእ ከም ዘለና ተነጊሩና ተበገስና። እቲ መንገዲ ልክዕ ከምዚ ናይ ዓድና ስንጭሮ ዝበዝሖ እዩ ነይሩ። ንኽትከዶ ምቹእነት ኣይነበሮን። ቅልጣፈ ኣካይዳና ማዕረ ክንደይ ህርፋን ነይርዎ ምስክር እዩ። ሕሙማት ስለ ዝነበሩና ገብረሂወት እዩ ኣመቶም ዝገብር ነይሩ። ካልእ ኩሉ ግን ነዚ ንነብሱ ጥራይ ሒዙ ሽዱድድ ክብል ጥራይ ይረአ። ሃንደበት እቲ ጸግዒ ጽጉማት ዝኾነ ገብረሂወት ገርየ ሓደ ሰብ ሓዚሉ ሓደ ሰብ ከኣ ብኢዱ ሒዙ ብሕርቃን ዓስዓስ በለ። ካልእ ሰብ እንተዝኸውን ሕርቃን ጥራይ ኣይምሃለዎን። ገርየ ግን ኩሉ እዩ ተዓዲሉ። እንታይ ኮይነ እየ ኸ ገርየ ዝብሎ? ገብረሂወት ምሉእ ሰብ ስለ ዝኾነ ብምሉእ ስሙ እየ ክጽውዖ ዘለኒ። ሊብያ ጸድፊ እንተኾይና ገብረሂወት ከኣ መዳያይቦ እዩ። ሓሪቑ ክዛረብ ዝሰማዕክዎ ኣመቱ ክገብር ካብ ቅድሚ ንድሕሪት ተሪፈ። ሽዑ ነቲ ብኢዱ ሒዝዎ ዝነበረ ሓደ ሰብ ሓዘሎ። ኣነ ኸኣ ነቲ ካብ ልበይ ዝፈትዎ ቆልዓ ዲና ሓዚለዮ ነበርኩ። ኣብቲ ቦታ ምስ በጻሕና ባሕሪ ናይ እንቋዕ ብደሓን መጻኹም ሰላምታ ብማዕበሉ ገይሩ ገጨበና። ነገር ተፈጥሮ ዝገርም እዩ። ባሕርና ከይረኣና ዘይባሕርና ርኢና። እቲ ምጽእ ኢሉ ዝኸዶ ባሕሪ ኣፍርሐና። ከምዚ እናበለስ ዓይንኻ እናረኣኻ እቶ ባሕሪ ስርሑ እናሰርሐ ንሕና ኸኣ እታ ትወስደና መርከብ ክትመጽእ ናብ ሸነኽ ባሕሪ ነማዕዱ ነበርና። እንተኾነ ግን እታ ትወስደና ብባሕሪ ዘይኮነት ኣብ መሬት ብዓይንና ክትንፋሕ ምስ ረኣናያ፣ ልክዕ ከም ሰይጣን ዝረኣየ ማዕተብና ተነፊሓ ምስ ወደአት፣ ንኹላትና ጸዊዑ ሳምቦ ሳምቦ ኢልና ናብቲ ባሕሪ ኣእተናያ። ሽዑ ክሳብ ፍርቂ መዓንጣና ናብቲ ባሕሪ ክንኣቱ ኣዘዙና። ካልእ ድማ ኣብቲ ጃልባ ኮይና ይስሕቡና ነበሩ። ነቶም ኣወዳት ወሰን ወሰን፣ ነተን ኣዋልድ ከኣ ኣብ ማእከል ኮፍ ኣበሉና። እቶም ኣወዳት ሓደ እግሪ ናብ ባሕሪ፣ ሓደ ድማ ኣብ ጃልባ ነበረ። እቲ ዘምጻእና ነቲ ኣውቲስታ ክንብገስ ኣዘዞ። ብግምት ከባቢ ሰዓት 4 ወጋሕታ ኣቢሉ ይኸውን። እቲ ዘዋሪ እታ ጃልባ ሰነጋላዊ ነይሩ። ብግስ ምስ በለ ኩላትና "በስመ ኣብ ወመንፈስ ቅዱስ" ኢልና ሰላም ጉዕዞ ክገብረልና ናብ ኣምላኽ ለመንና። ካብቲ ከተማ እናረሓቕና ምስ ከድና፣ ጩራታት ናይቲ ከተማ ቀስ ብቐስ ክጠፍእ ረኣናዮ። ብላዕሊ ሰማይ ብታሕቲ ማይ ካብ ክትርኢ ኣዒንትኻ ክትዕመት ትመርጸሉ ኩነታት። ኣብ ቅድመይ ዝነበረ ካብ ኩላትና ብዕድመ ዝነኣሰ ኣማን ዕግርግር ኢልዎ ክምለስ ጀመረ። ዝበልዖ ስለ ዘይነበሮ ግን እንትርፎ ጸረር ዝብል ማይ ካልእ ኣይነበሮን። ሓገዝ ትኾኖ ኣብ ኣፍ ልቡ ቁሩብ ድግፍ ኣበልክዎ። ፍርቂ መዓልቲ ኮይኑ ነበረ። ናይቶም ወሰን ወሰን ዝነበርና ኣእጋርና ክሳብ ፈርሲ ዳንጋና ኣብ ባሕሪ ኣትዩ። ካብኡ ከተውጽኦ ክትዓጽፎ ጥራይ ዘለካ። እግርኻ ዓጺፍካ ነዊሕ ክትከይድ ስለ ዘይትኽእል ግን፣ "ኤእ፣ ዓሳ ሓወይ፣ ንሎሚ ክትብል ናባና ገጽካ ኣይትውፈር" ትብል እምበር፣ ቆሪጹ ክወስደን ቀሪብናሉ ኢና ኔርና። ኣነ ኣብ ጥልያን ምስ ኣተኹ እንተጠቐመኒ ኢለ ክልተ ስረየ ደሪበ ነይረ። መን መርዓት ምስ በለክን ትኳሓላ። እቲ ዝደረብክዎ ስረ ማይ ምስ ጠልቀየ፣ ጨው ባሕሪ ተሓዊስዎ ከም ኣምዐ መጭመጭ ከብለኒ ጀመረ። ኣብ ዘለታ ተወሰኸታ ኮነኒ። ኣውጺኤ ከይድርብዮ፣ ካብቲ ሓንሳብ ኮፍ ዝበልካያ እንተተንቀሳቒስካ፣ ምዛን ጃልባ ስለ ዘይሕሎ፣ ከም ዝሃበኒ ክጻወሮ ኣለኒ። ኣብ እዋን ጸገም መቸም ኩሉ እዩ ዘሸግረካ። ሽንቲ እውን እጃማ ክተውጽእስ መጺኤ ኣለኹ በለትኒ። እንታይ ዝሰተኽዎ ነይሩኒኸ ወደይ ክሳብ ክንድዚ ዝተወጠርኩ ብምባል ምምጻእ ሽንተይ ኣስደመመኒ። ክሸይን ኢለ ከም ዘይትንስእ መቸም ፍሉጥ እዩ። ኣብኡ እንከለኹ ኣብ ስረይ ክሸኖ ፈተንኩ። ገለ ቱቦ ግዲ ተዓጺፉ ኮይኑ ኣቕበጨኒ። ነቲ ትግረ ዘይክእል ክንሰይ ግን ወትሩ ዝደጋግማ ከም ጠገም ጠገም ኣለ ላኪን ተጣወር እንዳደጋገምኩ ክጻወሮ ፈተንኩ። ኣዋልድና ክምህለላ ጀመራ። ኣተ ደየ ደየ መዓረየ፣ ትፈልጥያ እንዲኺ እታ ናይ ልበየ። ኣተ ደየ ደየ መዓሪ ጸባ፣ ኣድሕንና እባ ካብ ጸበባ። እዚ ምህለላኣን ብሓቂ እናዘናግዐ ሞራል ስለ ዝምጡ ንሕና እውን ተጸንበርናዮ። እዛ ዜማ ናብ ኣደታትና መለሰትኒ። ማይ ኣብ ዝኣብየሉ ዝጥቀማሉ ምህለላ እዩ። ኣብኡ ውዒለን ምስ መጻ መልሲ ሕቶአን ምሸት እዩ ዝወሃበን። ወርቂ ዝኾነ ማይ ጀባብ ይብል። ኣነ እውን ድሕሪ እዛ ምህለላ ገለ ተኣምር ክርኢ ተጸበኹ። ጸፍዒ ናይ ባሕሪ ነታ ጃልባ ይኣትዋ ስለ ዝነበረ፣ እታ ጃልባ ማይ ክትዐቁር ጀመረት። ሻቕሎትና ሰማይ ዓረገ። ብኡ መንጽር ድማ ጸሎትን ልመናን ኣበርታዕና። ኣዋልድና ጸሎት ኣየቋረጻን። ኩሉ ሰብ ገጹ ኣብ ዕዳጋ ዝወዓለ ሓምሊ መሲሉ መልኣኹ ሃዲምዎ ነበረ። ጉዕዞ ካብ መሬት ኣብ ባሕሪ ይኸብድ። ኣብ መሬት ብመጠኑ ፍሕትሕት እናበልካ ኣካላትካ ከተብርዮ ትኽእል ኢኻ። ኣብ ባሕሪ ግን በፍጹም፣ ብፍላይ ኣብዛ ተነፋሒት ጃልባ። ኣብ ገጽቶም መጓዕዝትና እንተጠሚትካ ተስፋ ትስእን። ሽዑ እንተ ንኣቱ ዝብል ትጽቢት ገዲፍካ፣ ነዕርፈሉ መሬት እንተንረክብ ኣብ ዝብል ሓሳብ ትጽመድ። ብፍላይ እቲ ኣብ ቅድመይ ዝነበረ ኣማን ብዕድመ ንእሽቶይ ብምንባሩ፣ ልኽምስ ልኽምስ ክብል ተዓዘብክዎ። ሓንሳብ ሓንሳብ እውን ክልተ እግሩ ናብ ባሕሪ ሸነኽ ይገብሮ። ዝኾነ ምንቅስቓስ እንተፈጢሩ፣ መትሓዚ ዝኸውን ስለ ዘይብሉ፣ ናብ ባሕሪ ክጠልቕ ዝነበረ ተኽእሎ ኣዝዩ ልዑል እዩ። በዚ ተግባሩ ኣዝየ ስለ ዝሰጋእኩ፣ ኣምሪረ ተዛረብክዎ። ሓንሳብ ይሰምዓኒ፣ ሓንሳብ ድማ ባዕሉ ሓሲቡ የመዓራርዮ። ገለ ካብተን ኮፍ ኢለን ዝነበራ ኣዋልድ ብኾፈን ክበኣሳ ጀመራ። ኩላትና ሑሕ ኢልና ስለ ዝገናሕናየን ግን ቀልጢፈን ኣቋረጽኦ። ነንሕድሕድና እውን ስለ ንፋለጥ ኩላትና ምስ ተዛረብናየን ጌጋ ከም ዝገበራ ስለ ዝተረድአን ድንን ኢለን ስቕ በላ። ኣብቲ ሽዑ ግዜ እውን ሓይልኻ ንኾንቱ ክተጥፍኦ የብልካን። ኩሉ ሰብ ሓይሉ ኣብ ምጽንቃቕ እዩ ነይሩ። ናይ ድኻም፣ ናይ ዓቕሊ ጽበት እውን ክኸውን ይኽእል እዩ። ዓቕልኻ ተጻቢብካ እንታይ ዘይግበር? ናይ ሰብ ነገር ግን ይገርም እዩ። ሞት ኣብ ቅድሜኻ ትኽስ ኢላ እንከላ፣ ኣብ ክንዲ ብሰላሕታ ምጉዓዝ፣ ብያዕያዕታኻ ካብ ድቃሳ ነቕኒቕካ፣ ንዒ ሞት ኢልካ ከም ምጽዋዕ እዩ እዚ ጉዳይ። እታ ኣብ ጃልባ ኮይንና ዘብረቕናያ ጸሓይ፣ ኣብ ጃልባ እንከለና ክትዓርብ ተቓረበት። ዝኾነ ነገር ንተስፋ ዝኸውን ክንርኢ ደለና። እንተኾነ፣ ክንዮ ማይ ካልእ ዝረአ ኣይነበረን። ድሕሪ ክንደይ፣ ሓንቲ ዑፍ ረኣና። ሽዑስ፣ ንቑሩብ ኣይንቕረብ፣ ንእግዚኣብሄር ዋንኡ፣ ተስፋና ግን ጥርዚ በጺሑ። ኣብ ገጽና ናይ ተስፋ መንፈስ ዓሰለ። ጸኒሕና እውን ኣብ ልዕሌና ነፋሪት ክትዝንቢ ረኣና። ሽዑ ናይ መወዳእታ ጫፍ ሓጎስ በጺሕና ኢና እንተበልኩ ምግናን ኣይኮነን። ብድሕርዚ ሓንቲ ዓባይ ጃልባ ክትመጽእ ረኣና። ሽዑ ኩሉ ሰብ ብሓጎስ ተሰራሰረ። ገለ ድማ፣ "ኣንታ ተረጋግኡ" ብምባል ሚዛን ጃልባ ንኽትሕሉ ተማሕጸኑና። ናባና ምስ ቀረበት፣ ባንዴራ ሊብያ ረኣና። በቲ ካብታ ጸቢባትና ዝነበረት ናይ ኮፍታ መንቀራቕሮ ስለ ዝተጋላገልና፣ በቲ ኸኣ ንሊብያ ዳግማይ ክንምለስ ከም ንኽእል ስለ ዝገመትና፣ መንፈስና ዝተፈራረቐ ስምዒት ሓዚሉ ነበረ። ዓረብ ክዛረቡ ምስ ሰማዕናዮም፣ ጽቡቕ ጌርና ናይ ሊብያ ከም ንምለስ ኣረጋገጽና። ኣነ እንታይ እዋነይ ካብ ብዛዕባ ዓዲ ጥልያን ምስ ኣተኹ ዝገብሮ ነገር ኣብ ምክዋን፣ ናብ ኣብ ሊብያ ዝገጥመኒ ብድሆታት ኣብ ምስልሳል ተሰጋጊረ ገሪሙኒ። ብዛዕባ ቀይሕ መስቀል ናይ ሊብያ ብዙሕ ኣፍልጦ ስለ ዘይነበረኒ፣ ናብ ናይ ኪዳን መኽዘን ዶ ወይስ ናብ ወሊት ወይ እውን ናይ ዓዚዝ ይመልሱና እናበልኩ ኣብ ሓሳብ ተጸመድኩ። እቶም ዝተጸግዑና ካብቲ ተሰቒልናዮ ዝነበርና ጃልባ ከስግሩና ናባና ኣመና ስለ ዝቐረቡ፣ ብሓይሊ ናይታ ዓባይ መርከብ ዝተኣከበ ማይ ነታ ጃልባና ጽቡቕ ገይሩ ከንቀሳቕሳ ጀመረ። ብድሕርዚ ሓንቲ ገመድ ዝተሰርሐት ድልድል ሰዲዶም ናብታ ዓባይ ጃልባ ከስግሩና ጀመሩ። ኩላትና ሰጊርና ምስ ወዳእና፣ ብመጠኑ ካብቲ ተጨቢጥናዮ ዝነበርና ስለ ዝተገላገልና፣ ካብ ልብና ኡፍ ኢልና ኣስተንፈስና። ኣብዚ ግዜ ጸሓይ ምዱብ ዕለታዊ ስርሓ ፈጺማ ካብ ትሰናበተና ሰዓታት ሓሊፉ ነበረ። ኩሉ ሰብ ናብ ሽቓቕ ተጓየየ። ኣነ ኩሎም ሸይኖም ክሳብ ዝውድኡ ክጽበ ዘኽእል ዓቕሊ ስለ ዘይነበረኒ፣ ጽግዕ ኢለ ናብቲ ባሕሪ ሸንኩ። ተወዳእ ተበልኩ፣ ልክዕ ከም ዓይኒ ምውዳእ ኣብዩኒ። ብግምት ናብ 3 ደቂቕ ዝጽጋዕ ወሲዱለይ ይኸውን። ኣብ ማእኸላይ ባሕሪ ጨው እንተጥዒምኩም ሽንተይ እዩ። ነቲ ሒዛትና ዝነበረት ጃልባ ከንፍሳ ስለ ዝደለየ ክትኩስ ጀመረ። ክልተ ግዜ ተኩሱ ሰሓታ። ጨመተ ተኹሲ ንፉዕ ስለ ዝነበርኩ፣ ኣንታ ክቕበሎ ዶ በልኩ ብውሽጠይ። ኣብ መበል ሳልሰይቲ ፈተነ ግን ረኺብዋ። ነፊሳ ከም ዘይነበረት ኮነት። እታ ጃልባ ናይ ንብረት ድያ ነይራ፣ ናይ ሰብ ዋላ ናይ ዋላ ኣይተረድኣናን። ኮፍ ንኽትብለላ ምቹእነት ኣይነበራን። ኣብ ደገ ኮፍ ኢልና ስለ ዝነበርና፣ ብቑሪ ቀጥቀጥ ክንብል ጀመርና። ገለ ኣደ ቆልዑን ኣዋልድን ግን መማቑ ዝኸውን ረኺበን እየን። ብርግጽ ቀዳም ድዩ ነይሩ ሰንበት ኣይዝክሮን እየ። በቲ ጸጥ ኢሉ ዝነበረ ባሕሪ ግን ሰንበት ክኸውን ከም ዝኽእል ገመትኩ። ሰንበት ባሕሪ ኣይገይሽን እዩ ዝበሃል። ኣብቲ ክንወርደሉ ዝግበአና ቦታ ምስ በጻሕና፣ ብርግጽ ቀይሕ መስቀል ምዃኖም ኣረጋገጽኩ። ብመጠኑ ሰላም ተሰምዐኒ። እቲ ኣዝዩ ዝገረመኒ ግን፣ ምሳና ዝነበራ ክሳብ ኣብኡ ንበጽሕ ናይ ሊብያ ከም ዝሓዙና ዘይፈልጣ ምንባረን እዩ። ተመስገን ኣምላኽ ብሰላም ዘእተኻና ኢለን ዝጽልያ እውን ነይረን እየን። እዚ ብድኻም ማዕረ ክንደይ ተሰኒፍካ ከም ዝነበረ ምስክር እዩ። ብሪጋ ሰሪዖም ኣስማትና ድሕሪ ምምዝጋብ፣ ቴክ ኣውት ዝብላዕ፣ ጽማቑ ዝስተን ኣንሶላን ዓደሉና። እዚ ምስ ወዳእና፣ ናብ ኩምሳ ኣምራሕና። ካብ ንምንታይ ዘይኣተኹ፣ እንታይ ኮይኑ ዘይሰለጠኒ ዝብል መረረ ወጽየ። ጉዕዞኻ ብጽቡቕ እንተሰሊጥካ፣ ፍቓድ ኣምላኽ እዩ። እንተ ደኣ ተሰናኺልካ ግን፣ ካብ ንስኻ ዘይትፈልጦ ነገር ኣምላኽ ከድሕነካ ስለ ዝደሊ እዩ ትብል ዘረባ እናኾምሳዕኹ፣ ምስታ ዝተዋሃበትና ጽማቕ ኣካፍየ ወሓጥኩዋ። ናብ ከብደይ ጥራይ ዘይኮነ፣ ናብ ኩሉ ክፋል ኣካላተይ። ትሽየን ወይ ብቐልቀል ትጓሓፍ ዘይኮነት፣ ወትሩ ብህይወት ክሳብ ዘለኹ ምሳይ ንኽትከውን ሓንሳብን ንሓዋሩን ወሓጥኩዋ። እተን ጥልያን ዝኣተና ዝመስለን ኣዋልድ ሊብያ ከም ዝተመለስና ኣብ ኩምሳ እየን ፈሊጠን። ፎይ ኢልካዮ ዝኸድካ፣ ዳግማይ ክትምለሶ ከሕምም። ብድሕሪ እዚ ምስ ቀይሕ መስቀል ኣብ ሊብያ ምንባር ድማ ኣሃዱ ኢልና ጀመርናዮ። ተፈጸመ። ኣብ ዘይተፈጸመ ህይወት ተፈጸመ። ጸሓፊ ኮኾብ ቀሺ የማነ። እስክታውሎ ኣውሎ ሰዶይ እስክታውሎ ኣውሎ ሰዶይ። ክዕጠቐልኪ ኢለ ታራፊት መሲሉኒ ሓናኺት ንሓፊት ከየሕለፍክን ነፊኺ ብመንፊት ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ ጽባሕ መርዓ ሶን እንድዩ ሓኸለ ኣቤት ውራይ ስብሕቲ ላም ጥራይ ዘይምምካራ ናባላሽ ጽራይ ክንዲ ዕልል ገኒኑ ሕሜታ ጽባሕ ንጎ ንርኢ ሳልስታ ኣታ እንታይ ከበሉ እንዳባ ሳልስታ ንርኢ ሳልስታ እንታይ ክኽብሉ። ኣብቲ ጸላም ሓሳዊ ኢለ ዝጻብኣኪ ክደሊ ክንደይ ተሓናኹለ ተጻይኪ ከለሊ መስለን ውሽጢ ክሎ ጻዕዳኺ በላሊ መስለን ውሽጢ ክሎ ጻዕዳኺ በላሊ። መስለን ውሽጢ ክሎ ጻዕዳኺ በላሊ። መቕርብ ኣይሓዘትን ዝኾናላ ጽርኣት ሻምኖ ዝብላላ መሶብ ተሰኪመን ሻምኖ ዝብላላ ጽራይ ዝሓትማላ ደፊአን ሓተላ። ምሂር ክትመርዓት በቒቕኪ እምብዛ ውራይ ክትሓምዩ ከሊእክዮ ላዛ ተዋረድና ኢሎም ሰብ ገዛ ተዋረድና ኢሎም ኮርዮም ሰብ ገዛ። ብኸበሮ ዓርኪ ጓይላ ምስ ዓመረ ምስቲ ጎበዝ ማይ ቤት ዓንዲ ዳስ ዘትረረ መርዓት ኩሒል ኢሉ እምነታ ዘሕደረ እንታይ ፈደየቶ መዓር ሂብካ ዕረ መርዓት ኩሒል ኢሉ እምነታ ዘሕደረ እንታይ ፈደየቶ መዓር ሂብካ ዕረ። እስክተኣውሎ ኣውሎ ሰዶይ እስክተኣውሎ ኣውሎ ሰዶይ እስክተኣውሎ ኣውሎ ሰዶይ እስክተኣውሎ ኣውሎ ሰዶይ። ክዕጠቐልኪ ኢለ ታራፊት መሲሉኒ ሓናኺት ንሓፊት ከየሕለፍክን ነፊኺ ብመንፊት ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ ጽባሕ መርዓ ሶን እንድዩ ሓኸለ ኣቤት ውራይ ስብሕቲ ላም ጥራይ ዘይምምካራ ናባላሽ ጽራይ ክንዲ ዕልል ገኒኑ ሕሜታ ጽባሕ ንጎ ንርኢ ብሳልስታ ኣታ እንታይ ከበሉ እንዳባ ብሳልስታ ንርኢ ብሳልስታ እንታይ ከበሉ ኣታ እንታይ ከበሉ ቶም እንዳባ ብሳልስታ ንርኢ ብሳልስታ እንታይ ክኽብሉ።